ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ብልዕን ምቾትን ከም ሰብ ኣይቆጽረናን እዩ። እንታይ ደኣ ፍልጠትን ልቦናን። ኣነ በዛ ነብሰይ ምንባብ ከምዚ ኣፍ ደገ ናይ ዓለም ከፊቱ ውሽጣን ውሻጣን ንኽሪኣ ዝዕድመኒ ገይረ እየ ዝሪኦ። ብኡ ዘናጋዕ፣ ንዑ ኣንቢበ ስሕቕ፣ ካብኡ ተበጊሰ ኸኣ ኣስተንትነ ሓስብ። ሕራይ፣ ከተንብብ ከለኻ ስቕ ኢልካ ዝረኸብካዮ ዲኻ ተንብብ ወይስ ከመይ ስቕ ኢልካ ማለት? ከተንብብ ከለኻ እኮ ኣእምሮኻ ክተስርሖ ኣለካ። ተረዲኡካ ኣሎ? ዝኾነን ዘይኮነን ብሽም ምንባብ ስቕ ኢልካ ክትኣኻኽቦ የብልካን። ብዙሕ ከተንብብ፣ ሬድዮታት እውን ክትሰምዕ ትኽእል ኢኻ፣ ግን እቲ እትቕበሎን እቲ ዘይትቕበሎን መሚኻ ክትፈልጦን ከተስተማቕሮን ኣለካ። እቲ ቀንዲ ወሳኒ እዩ ዝብሎ ግን፣ ኣብዛ ዓለም ብህይወት ክሳብ ዘለኻ እናፈለጥካ እናንበብካ ምንባር እዩ እቲ ዝበለጸ። ስለምንታይ በለኒ? ፍልጠት ልዕሊ ሃብቲ ስለ ዝኾነ። ወደሓንካ። እስከ ገለ ካብ ዝምስጣኻን ብቐጻሊ እተስተማቕረንን ምስላታት ወይ ጥቕስታት ንገረኒ። ብዙሕ እዩ ሕጂ እሞ ከመይ ገይረ በብሓደ ክዝክሮ? ግን ደሓን ሓደ ክልተ ወስ ክብለካ። በል ስማዕ፣ ሱዳን ክምስሉ እንታይ ይብሉ መስለካ? ኣዱንያ ዮም ዓሰል ዮም በሰል። እንታይ ማለት እዩ እዚ እንተ ኢልካኒ ኸኣ፣ ዓለም ሓደ መዓልቲ መዓር፣ ሓደ መዓልቲ ኸኣ ዕረ ኢልካ ክትትርጉሞ ትኽእል ኢኻ። እምበር ዮም በሰል ማለት ሓደ መዓልቲ ሽጉርቲ ማለት እዩ። ሓቆም እዮም። ኣሎ መዓልቲ ከምዚ መዓር መቂሩካ ዝውዕለሉ፣ ኣሎ ኸኣ ከም ሽጉርቲ እናዓርዓረ እንተቐለጥካዮ እውን እናንብዐ ዘውዕለካ መዓልቲ። እዚ ኸኣ እዛ ዓለም ምሉእ ዝበሃል ነገር የብላን ማለት እዩ። እቲ ፈተናታታ ዝተዛነቐ እዩ። ስለዚ ዓሰል ኮይና ክትውዕል ከላ ንጽባሒቱ ከም በሰል ከተንብዓካን ክትዕድዕረካን መፈጠራ ምዃኑ ዘክር ማለት እዩ። ተረዲኡካ ኣሎ? እዚኣ ትኣኽለካ እያ። ሓንቲ ወሰኽ ዝወቕዐ እኳ ዝደግም ኢልካ በል እስከ ጽናሕ። እወ፣ መሊሶም ከኣ እንታይ ኢሎም ይምስሉ መስለካ? ኣዱንያ ኣሕላም ማለት እዛ ዓለም ከምዚ ሕልሚ እያ ይብሉ እዮም። እንድሕር ከተማርርን ከተንጸርጽርን ሪኦምኻ ከኣ፣ ያ ናስ ላዝም ተስቡር፣ ኢዛ ሰበርታ ጀበርታ፣ ኢዛ ማስበርታ ከፈርታ ይብሉኻ። ከምዚ ትዕግስቲ እንተገበርካ ረባሕካ፣ ኣይገብርን'የ እንተበልካኸ ሓጣእካ ማለቶም እዩ። ሓቆም ከኣ ዓቕሊ ዋጋ በቕሊ እኳ ዝበሃል። ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። እቲ ጉዕዞ እንክዛዘም። ኣብ መፋርቕ ወርሒ መጋቢት ናይ 2010 እዩ። መካይን ሰርቪስ ሚኒስትሪ ዜና ከካብ ኩርናዓት ኣስመራ ብንግኡ ዝጸዓንኦም ኣባላት ኣብ ኣፈፌት ናይቲ ቀጽሪ እናውረዳ እንከለዋ፣ ካብታ ዝተሳፈርኩላ ናይ ኣኽርያ መኪና ወሪደ ምስ ጋዜጠኛ ኣቡበከር ዓብደልኣወል ተራኸብና። ዞባ ደቡብ ከመይ ኣሎ? ኢለ፣ ኣንታ ገርግስከ ከመይ ኣሎ? ክብል ሓተትኮም። መልሲ ኣቡበከር ከምቲ ናይ ቅድሚ ሕጂ ደሓን እዩ፣ ሰላም ይብለካ ዝብል ኣይነበረን። እኳ ደኣ ነቲ ማዕጓር ገጹ እስር ኣበሎ። ስራሕ ደሓን እዩ፣ ገርግስ ግን እንታይ ሓሚሙ ድዩ ወይ ስራሕ ገዲፎ ድዩ? ኪኖ እዚ ካልእ ኣይተጸበኹን፣ ንኻልእ እውን ኣይሃብኮን። ኣይፈለጥካን ዲኻ? ገርግስ መስኪናይ ቅድሚ ክልተ ቅነ እንድዩ ዓሪፉ። እንታይ? ዓሪፉ? ነቲ ዝሰማዕክዎ ብቐሊሉ ክኣምኖ ኣጸጊሙኒ። ኣፈይ ከፊተ ንኣቡበከር ጠመትኮ። መስኪናይ ዓሪፉ ክብል ነቲ ሕማቕ ዜና ኣረጋገጸለይ። ስለምንታይ ግን ዘይነገርኩምኒ? ስለምንታይ? ኣብ ቀብሩ ክርከብ ነይሩኒ በልክዎ። ኣነ እውን ብስራሕ ስለ ዝተንቀሳቐስኩ ኣይቀበርኩን። ኣብርሃም ዮሃንስ ግን ቀቢሩ ነይሩ ኢሉኒ ናብቲ ዓቢ ህንጻ ገጹ ተኣልየ። እቲ ንጎ ምድሪ ዝሰማዕክዎ መርድእ ንመላእ ህዋሳተይ ብሓዘን ወረሮ። ካብ ኣቡበከር ተፈልየ፣ ኣብታ ኣዘውቲረ ኮፍ ዝብለላ ብሕት ዝበለት ጣውላ ካፍተርያ ስራሕና በይነይ ኮፍ ክብል እንከለኹ፣ እቲ ኣብ ውሽጠይ ጸኒሑ ብመገዲ ህዋሳተይ ከዕልል ዝጀመረ ገርግስ ብሓሳብ ኣብታ ኣብ ጎነይ ዝነበረት መንበር ኮፍ ኢሉ ነይሩ። ሰሚዕካ ኣለኻ? እዛ ዓለም እሾኽ እያ፣ ግን ምጽዋራ የድሊ በለኒ ኣብ ጎንዲ እዝነይ ብሕሹኽታ። እቲ ሰሚዕካ ዘይጽገብ ድምጺ ዕላሉ ኣብ ኣእዛነይ ምስ ደወል ቤተ ክርስቲያን እንዳ ከኒሻ ከቃልሕ እንከሎ፣ ኣብ ኣዒንተይ ዝተቐጀለ ምስሉ ብንብዓተይ ክድብዝዝ ተፈለጠኒ። ካብታ ኮፍ ዝበልኩዋ ንብዓተይ እናደረስኩ ተንሲኤ፣ ናብ ቤት ጽሕፈተይ ክቐንዕ እንከለኹ ኣይተረድኣንን። ወረቐትን ቢሮን እውን ክሕዝ ከምኡ። ነታ ጻዕዳ ወረቐት ብርዐይ ሸኸልኩላ። ኣጻብዕተይ ብኽቱር ሓዘን ምንቅስቓስ ተጸገማ። ኣዒንተይ ግን ሕጂ እውን ኪኖቲ ዝጋረደ ንብዓት ነቲ ኣብ ልዕሊ ጻዕዳ ወረቐት ህይወት ዝዘርአ ምስሉ ኣቕርባለይ። ብእዝኒ ሕልናይ ዝዛረየ ድምጺ ገርግስ ዘበራበረን ኣጻብዕተይ ብግዲኤን ብደመ ነፍሲ ክሓናጥጣ ጀመራ። ኣብታ ጻዕዳ ወረቐት ብፍሩያት ፊደላት ገርግስ እቲ ጉዕዞ እንክዛዘም ጸሓፍኩሞ፣ ነቶም ቀስ ብቐስ ኣብ ኣእምሮይ ክውህለሉ ዝጸንሑ ሕቶታት እናገማዳሕኩ ሓደ ሰብ ዘከርኩም፣ ኣብርሃም። ነታ ዝወዓለ እንገርካ ዝቐበረ የርድእካ ዝብልዋ ምስላ ትርጉም ንምልባስ ከኣ ምስታ ኣብርሃምን ገርጊስን ንመወዳእታ ግዜ ዝተራኸቡላ ዕለትን ከምኡ እውን ኣብቲ ስነ ስርዓት ቀብሩ ዝተፈጸመትላ መዓልቲ ዝነበረ ሃዋህውን ገለ በል ንኽብሎ ቴሌፎን ኣልዓልኩም። ሓሳበይ ምስ ኣካፈልኩ ኣይተደናጎየን። ድሮ ብተበገስኡ ንጦብላሕታ ዕለት ሰኒድዎ ጸንሓኒ። እንሆ ዝኽሪ ኣብርሃም። ጆርጆ! ጆርጆ! ኣነ ጸዊዐዮ። መን ኢኻ? ኢሉ ንኽርእየኒ ግልጽልጽ በለ ገርግስ። ኣብ ልዕሊኡ ኣብ ዝነበረት ደርቢ ኮይነ ብመስኮት ቤት ጽሕፈተይ ተቐልቂለ ስለ ዝጸዋዕክዎ ግን ክርእየኒ ኣይከኣለን። ኣነ ኣብርሃም እየ ጆርጆ! ዘለኹ ቦታ ሓበርክዎ። ኦ፣ ኣብርሃለይ ዲኻ? ኣንታ እምበር ዶ ኣለኻ? እንታይ ደኣ ኢልካ ትጠፍኣኒ ዘለኻ? ብቋንቋ ዓረብ ገይሩ ሓንቲ ምስላ ተዛረበ። ትሕዝቶኣ ድምቀት ትርኢትካ ክንድቶም ኣብ ዝረሓቐ ርሕቀት ጠፈር ዝቕመጡ ከዋኽብቲ ኮይኑስ ሃሲስካና ዘስምዕ እዩ ነይሩ። ኣብ ቋንቋ ዓረብ ዘሎ ምስላን ጥቕስን ጽቡቕ ገይሩ እዩ ዝፈልጦ። ኣብ በቦትኡ ድማ ይጥቀመሉ። መገሻታት በዚሑ። ሕጂ ግን ሰዓት 10 ኣኺሉ ኣሎ እሞ ብሓደ ሻሂ ክንሰቲ ኢና። ግርም ሕራይ። ብድሕሪ እዚ ተተሓሒዝና ናብ ካፈተርያ ቤት ጽሕፈት ዞባ ደቡብ ወረድና። መራፈዲ ዝኾነና ሻህን ባንን ኣዚዝና ኸኣ ዕላል ጀመርና። ምስ ገርግሽ እተሕልፈን ደቓይቕ ቁም ነገርን ምዝንጋዕን እየን። ኣብ ቁም ነገሩ ምዝንጋዕ ኣሎ። ኣብቲ ምዝንግዑ ኸኣ ቁም ነገር ኣሎ። ብሳላ እዚ ንገርግሽ ዘይፈቱ ሰራሕተኛ ኣይነበረናን። ዓብዳት ከመይ ኣሎ? ገርግሽ ሓቲቱኒ። ዓብዳት ጽቡቕ ኣሎ። ቅድሚ ገለ መዓልታት ተራኺብና ኔርና። ንሱ እውን ሰላም ኢሉካ። ዓብዳት ዓቢ ሰብ እዩ። ሰዲሩ ዶ? እዛ ሕቶ እዚኣ ካብ ልሳኑ ዘይፈልያ ሕቶ ነበረት። እንተ ደኣ ወሊድካ ትረግእ ኢኻ፣ ናይ ዓለም ጸጋ እውን ትረኽቦ ኢኻ ዝብል ርድኢት ስለ ዘለዎ፣ ኣብ ዘዝረኸበካ እዋን ቆልዑ ወሲኽኩም ዶ? ኢሉ እዩ ዝሓትት። እወ፣ ከምኡ ዝበለኒ መስለኒ። ሰሚዕካ ኣለኻ? ሰብ ብሃገሩን ብውላዱን እዩ ዝኸብርን ዝኾርዕን። ትዝክር ዶ? ንስኻ እኮ ኢኻ ምስ ዓብደልቃድር ዘራኸብካኒ። እወ ጽቡቕ ኣለኻ። እሞ ጽቡቕ ዶ ገይረ? ዋላስ ጽቡቕ እምበር። ንዕኡ ምስ ረኸብኩ እንድየ ኣብ ውሽጠይ ዝነበረ ተመክሮ ክነግፍ ዕድል ዝረኸብኩ። ቅድሚ ሕጂ እኮ ንተመክሮይ ንውልቀ ሰባት ጥራሕ እየ ዘካፍሎ ዝነበርኩ። ምስ ዓብዳት ድሕሪ ምርኻብና ግን ንሃገር ምሉእ ከዕልሎ ዕድል ገይረ። ስማዕ ኣብርሃም፣ ሰባት ካብ ተመክሮይ ክመሃሩ ክቱር ድሌት ነይሩኒ፣ ብፍላይ ከኣ መንእሰያት። ከመይ? ማለትሲ ከመይ ኢልካ ደኣ ናብ መንእሰያት ኣድሂብካ? ናብታ ናይ መንደቕ ሰዓት ገጹ ምጥማት ስለ ዘብዝሐ፣ ሓዲጉኒ ንኸይከይድ ክጸምዶ ዝኽእል ሕቶ ደርበኹሉ። ከመይ ዝብል ለባም! ስማዕ፣ ልቢ ጎበዝ ኣብ ደረቱ ተባሂሉ እዩ። እዚ ምስላ እዚ ተራ ዘረባ ከይመስለካ። ሓቅነቱ ኣብ ውሽጢ ተመክሮይ ሰፊሩ ዘሎ እዩ። መምህረይ ሃሪሙኒ ኢልካ ዶ ደኣ በተግ ኢልካ ካብ ገዛኻ ውጻእ? ንጌጋይ ካልእ ጌጋ እናወሰኽኩ ዝተጓዓዝክዎ ጉዕዞ ትፈልጦ ኢኻ። ካብ ሃገር ናብ ሃገር ክናጠር ዘሕለፍክዎ ዓመታት ውሑድ ኣይኮነን። ኣብ መወዳእቱ ግን ተጋዲልካ ናጽነት ኣምጺኻ። ንሱ ካልእ ምዕራፍ እዩ። ምስ ዕድመ ዝመጸ ብስለት ዝፈጠሮ ቁም ነገር እዩ። ሽዑ ልበይ ኣብ ደረተይ ወሪዳ ናብ ግቡእ ሰፈራ ተመሊሳ ነይራ። ከምዚ እናበልና ነዊሕ ኢና ኣዕሊልና። ወዮ ደኣ ዓረብ ዘይፈልጥ ኮይነ እምበር፣ ኣብ መንጎ መንጎ ናይ ዓረብ ምስላታትን ጥቕስታትን እናሓወሰ እዩ ዘዕልለኒ ነይሩ። ነቲ ምስላታትን ጥቕስታትን ክትርጉመለይ ከሎ ኸኣ፣ ዓረብ ብዘይምኽኣለይ ብሓቂ የጉህየኒ ነበረ። ደሓር ግን ሃንደበት ብድድ በለ። ንኽፋነወኒ ኸኣ ኢዱ ሰደደለይ። "ናበይ ደኣ ደሊኻ?" ኢዱ ከይፈነኹ ሓተትክዎ። "ሰዓት ኣኺላትኒ።" "ናይ ምንታይ ሰዓት?" "ቀለብ ከብዲ ካብ ገበርናስ ቀለብ ርእሲ ከነምጽእ።" ብኢዱ ገይሩ ናብ ርእሱ መልከተለይ። ንጋዜጣ እዩ ቀለብ ርእሲ ዝብሎ። በቲ ድኹም ኣዒንቱ ገይሩ ጋዜጣታት ዓረብን ትግርኛን ከየንበበ ክውዕል ኣይክእልን እዩ። ከምኡ ክንዲ ዝኾነ ምስታ ናይ ዋርድያ ስርሑ ደሪቡ ነቲ ናይ ቤት ጽሕፈት ጋዜጣታት ዘምጽኣልና ንሱ ነበረ። ገርግስ ብሽክለትኡ ተወጢሑ ከምቲ ልሙድ ብህድኣት እናዘወራ ነቲ ነዊሕ ካብ ቤት ጽሕፈት ዞባ ደቡብ ናብ ገበላ ዝወስድ ጽርግያ ክጓዓዞ እንከሎ ኣብ ቤት ጽሕፈተይ ኮይነ ብመስኮት እከታተሎ ነይረ። እዛ ህሞት እዚኣ ኸኣ ኣብ ኣእምሮይ ናይ መወዳእታ ናይ ምርኣይና ነቑጣ ኮይና ተመዝጊባ ትርከብ። ድሕሪ ናይ ሓደ ሰሙን መገሻ ናብ ከተማ መንደፈራ ክኣቱ ከለኹ፣ ሰባት ኣብ መናድቕን ፓሎታትን ዝተጠቅዐ ወረቐት ኣጒጎም ክነብዎ ረኣኹ። ሽዑ ሓድሽ ዝወጸ ምልክታ ወይ ከኣ ናይ መርድእ ወረቐት ክኸውን ከም ዝኽእል ገመትኩ። ደሓርሲ ኣነ እውን ከም ሰበይ ናብቲ ሰሌዳ ምልክታ ገጸይ ሰጎምኩ። ሽዑ ርእሰይ ኣብ ክልተ ዝተፈለጸት ኮይኑ ተሰምዓኒ። እቶም ኣብ ከባቢይ ዝነበሩ ሰባት ግን ከምዚ ኸማይ ኣይነበሩን። ንሓድሕዶም ግን "ገብረ ገርግስ መንግስቱ ደኣ መን እዩ?" እናተባህሉ ይተሓተቱ ነበሩ። ተቐላጢፈ ናብ ቤት ጽሕፈት ኣምራሕኩ። ኩሉ ሰብ ዝን ኢሉ ነይሩ። ሰዓት 3 ኮይኑ ብምንባሩ ኸኣ ኣባላት ቤት ጽሕፈት ናብ መቓብር ሓርበኛታት ንምብጋስ ክዳለዉ ጸንሑኒ። እንሆ እቲ ዝነበብክዎ ዜና ዕረፍቲ ሓቂ ኮይኑ። እቲ ካብ ሕሉፍ ተመክሮኡ ተማሂሩ ብመገዲ ጋዜጣ ሓዳስ ኤርትራ ኣቢሉ ሰባት ዝመሃረ ገርግስ መንግስቱ ተሰዊኡ። እቲ ብዕጫ ንእስነት ተደፋፊኡ ኣብ ዝተፈላለያ ክፍለ ዓለማት ሃገራት፣ ከተማታት፣ ብባሕርን ምድርን ዝኾለለ ወልደ ገርግስ ብ5 መጋቢት 2010 ካብዛ ዓለም ብሞት ተፈልዩ። ካብታ ደብዳቤ ቅንዕ ኢለ ነቶም ኣብ ኣእምሮይ ክመላለሱ ዝጀመሩ ሕቶታት ምስሳይ እውን ኣይቋረጽኩን። ናይቶም ሕቶታት መልሲ ብጭቡጥ ካብ በዓልቲ ቤት ነፍስሄር ወልደ ገርጊስ መንግስቱ ማለት ገርግስ ወይዘሮ ሉቻ ሃይለ ክረኽቦ ከም ዝኽእል ብምሕሳብ ናብ ዓዲ መንጎቲ ዝበጽሓሉ ዕለት ጥራይ ኸኣ ናፊቐ። ኮነ ኸኣ ዋላ እኳ ቁሩብ ግዜ እንተመጠጥኩ ነቶም ሒዘዮም ክንቀሳቐስ ዝጸናሕኩ ሕቶታት ቋጺረ ካብ ኣስመራ ናብ ዓዲ መንጎቲ ዝበጽሓላ ዕለት ኣኸለት። መንደፈራ በጺሐ ናብቲ ዓዲ ዘሰንዩኒ ሰባት ሃሰው ኢለ። ብዙሕ ከይሃለኽኩ ንጋዜጠኛታት ኣቡበከርን ዕቑባ ሚካኤል ተስፋሃንስ ማለት ጆርጆን ምስ መምህር ሳምሶን ተስፋጽዮን ኣሰንየ ኣብ ሰዓታት ድሕሪ ቀትሪ ናብታ ካብ መንደፈራ ኣስታት 7 ኪሎ ሜተር ርሒቓ ዝተደኮነት ዓዲ መንጎቲ ንምብጻሕ ብመኪና ተበገስና። ኣብታ ዓዲ ምስ በጻሕና ነታ ኣብ ጥቓ መባእታ ቤት ትምህርቲ ዓዲ መንጎቲ እትርከብ ገዛ ነፍስሄር ገርጊስ ኣጣይቕና ኣይሰኣንናያን። ነዞም ካብ መኪና ዝወረድና ኣጋይሽ ናብ ቅርዓት ገዝኦም ከነቕንዕ ዝረኣየ ተምሃራይ ሮቤል ወልደ ገርጊስ ነቲ ምስ ኣዕሩኽቱ ዝጀመሮ ጸወታ ገዲፉ ናባና ቀረበ። ኣዒንተይ ነታ ተዓጽያ ዝጸንሓትና ገዝኦም እናረኣያ፣ "ማማኸ የላን ድያ?" ተወኪሰዮም። ሮቤል ኣጋይሽ ከም ዝመጹ ንምሕባር ናብቲ ወላዲቱ ወይዘሮ ሉቻ ሃይለ ዝነበረትሉ እንዳ ጎረቤት ጎየየ። ኣይደንጎየትን፣ ንታሕሳስ ልደ ጓላ ዲያና ኣኸቲላ ጠበሽ በለት። ተመስገንን ኣቤልን ግን ናብ ቤት ትምህርቲ ምስ ከዱ ገና ከም ዘይተመልሱ ድሒረ ፈለጥኩ። ባብ ገዝኦም ምስ ተራሕወ ናብ ውሽጢ እታ መረባዕ ኣተና እሞ ገሌና ኣብ መንበር ገሌና ኣብ ንእዲ ኮፍ በልና። ድሕሪ ናይ ገለ ደቓይቕ ዕረፍቲ ኸኣ ገለ ካብተን ምሳይ ክንቀሳቐሳ ዝሓገያ ሕቶታት ክውርውር ጀመርኩ። ነታ ናይ ፈለማ ሕቶይ ወይዘሮ ሉቻ ነተን ቅድሚ ገርግስ ምማቱ ዝነበራ መዓልታት ክትዝክር እየን ደሪኸናኣ። ሓሚሙ ስራሕ ደው ዘበለላ ብግእዝ ለካቲት ኪዳነ ምህረት እዩ ነይሩ። 26 ለካቲት 2010 ማለት እዩ። ትሽዓተ መዓልታት ሓሚሙ ኣብ 10ይ መዓልቲ እዩ ብ5 መጋቢት ንግሆ ኣብቲ ተምሃሮ ዝወፍርሉ ሰዓታት ዓሪፉ ኢላ ዝን በለት። ኣነ እውን ኣብ ውሽጢ እታ ናይ ዝንታ ካልኢት ነታ ገርግስ ብዛዕባ እታ ንፈለማ ጉዕዞ ስደት ክብገስ እንከሎ ኣንጊሁ ካብ ቤቱ ዝወጻላ ህሞት ኣመልኪቱ ከዕልለኒ ከሎ ተራእየኒ። ከምታ ወጋሕታ ምድሪ ንስደት ዝወፈረ ወጋሕታ ምድሪ ድማ ናብ ዓዲ ኩልና ምኻዱ እናገረመኒ ኸኣ ወይዘሮ ሉቻ ዕላላ ክትቅጽለለይ ተጸበኹ። ወልደ ገርጊስ ኣዝዩ ጸዋር እዩ። ኣልዕሉኒ ኣንብሩኒ ከይበለና ደሓን እየ ኣይትሻቐሉ እናበለ እዩ ዓሪፉ። ይዝከረኒ እቲ ፈለማ ሓሚሙ ኢሎም ካብ ስራሕ ምስ ኣምጽዎ፣ ንጽባሒቱ ደሓን እየ ስርሐይ ክኸይድ ኢሉኒ። በጃኻ ዕርፍ፣ ሓሚምካ ከለኻ ኣይትኺድ ኢለዮ። ኣይሰምዓንን። እታ ሽዑ ዝመለሰለይ ኣይርስዓን እየ። እንታይ ኢሉኒ መስለካ? ዕረፍቲ ምስ ሞትካ እዩ ኢሉኒ። ብሽክለቱ ኣልዒሉ ከኣ ወፊሩ። ኣብታ ኣጋ ፍርቂ መዓልቲ ከኣ በርቲዕዎ ተመሊሱ። ብድሕሪኣ ኣይተንስአን። ኣብ ርእሲ እቲ ሕማም እቲ ብከብዲ እግሩ ዝነበረ ስኪጆ የሳቕዮን የቐንዝዎን ነይሩ። እንተ ንሱ ግን እንትርፎ ደሓን እየ፣ ኣየንጸርጽር፣ ገልብጡኒ ይብል፣ ኣንብሩኒ ይብል። ክሳዕ እታ ዝዓረፈላ ዕለት ሕማቕ ከይወጾ። ብዓንተቦኡን ወልደገርጊስ ብነብሱ ብዘይካ ጥዑም ዘረባን ዳእላን ካልእ ኣይፈቱን እዩ ዝነበረ። ግን ይመስገን ፈጣሪ፣ ካብዚ ኩሉ ከርተት ኣብ መወዳእታ ንዓዱ ተመሊሱ ኣብ ሓዳርን ውላድን ምብቅዑ ኸኣ ዕድለኛ እዩ። ገለ ሰባት፣ ኣንታ ገርግስ፣ እዚ ኩሉ ወጻኢ ኔርካስ ናብዚ ዓዲ ትምለስ፣ ኣብ ወጻኢ ዘይትተርፍ ዝነበርካ፣ ይብሎ እሞ፣ ንሱ ኸኣ፣ በሉ ክትፈልጥዎ፣ ካብ ዓዱ ዝወጸ ትንፋሱ ከም ዝወጸ፣ ደጊም ንዓይ ወጻኢ እዞም ደቂ እዮም፣ ኢሉ ይምልሰሎም ነይሩ። ሓቁ ኸኣ ዓዱ ምስ ተመልሰ እንሆ ከቢሩ፣ ዓዲ ብምልእታ ብኽብሪ ኣብ መቓብር ሓርበኛታት ሓመድ ኣዳም ኣልቢሳቶ። ኢላ ዕላላ ምስ ዛዘመት፣ እታ ዝነበርናያ ገዲም መረባዕ ንዝኽሪ ገርጊስ ንንውሕ ዝበለ ካልኢት ብረዚን ስቕታ ተዋሕጠት። ስነ ስርዓት ቀብሩኸ ከመይ ተፈጺሙ? እታ ካልእ ክፈልጣ ዝተሃንጠኹላ ሕቶ ነይራ። ነቲ ሽዑ ዝነበረ ሃዋህው ዝገልጸለይ ሰብ ርሑቕ ከይከድኩ ረኺበ። እነኹ ነታ ኣብርሃም ዮሃንስ እብር ነታ ዕለት ኣመልኪቱ ዝለኣኸለይ ጽሕፍቲ እንብባ። መቓብር ሓርበኛታት ከተማ መንደፈራ፣ ፈለማ ምጡን ብዝሒ ብዝነበሮ ቀባራይ፣ ጸኒሓ ኸኣ ድሒሩ ብዝስዕብ ቀባራይ ከተዕለቕልቕ ተራእየት። ታሪኽ ህይወት ስዉእ ገብረገርግሽ መንግስቱ ተነቢቡ። ሬሳ መስዋእቱ ሓመድ ኣዳም ለቢሱ። ብሓቂ ኸኣ ንገርጊስ ዝበቅዕ ምዕሩግ ዝኾነ ስነ ስርዓት ቀብሪ ተፈጺሙ። እቲ ዋሕዚ ቀባራይ ግን ክሳብ ቀቢርና እንምለስ መመሊሱ ይቕጽል ነበረ። ቀቢርና እናተመለስና ክንድቶም ዝቐበርና ዝኸውን ህዝቢ ቀብሪ ንኸርክብ ናብ መቓብር ሓርበኛታት ገጹ ዘብዘብ ክብል ምስ ረኣኹ ግን ከይገረመኒ ኣይተረፈን። እቲ ሽዑ ስለምንታይ እዩ ከምኡ ዝኸውን ነይሩ ክፈልጥ ኣይከኣልኩን። ደሓር እየ ካብ ገለ ሰባት እታ ኣብ ሰሌዳታት ምልክታ ዝተጠቅዐት ወረቐት መርድእ ግግይቲ ምንባራ በብኣፎም ክዛረቡ ዝሰማዕኩ። ሓደ ካብቶም ድሒሮም ዘርከቡ ቀባሮ ብዓውታ፣ "ንገብረገርጊስ ዝፈልጦ ሰብ የለን። ንሕና ንፈልጥ ንገርግስ ጉዕዞ 50 ዓመት ኢና። ስለዚ ኣብ ጎኒ ስሙ ገርግስ ጉዕዞ 50 ዓመት ዝብል ጽሑፍ ከተስፍሩሉ ነይሩኩም" ክብል ምስ ሰማዕኩ እዩ ተረዲኡኒ። ሓደ ካልእ ሰብኣይ ድማ፣ "ንገርግስ ሃገር ሙሉእ እዩ ዝፈልጦ። ብሳላ ገርግስ ጋዜጣ ምንባብ ዝጀመርና ሰባት ውሑዳት ኣይኮናን። ብኡ ገይሩ ስለ ዝተኣታተወና ኸኣ ክሳዕ ሕጂ ናይ ንባብ ውሉፋት ክንከውን በቒዕና። ስለዚ መርድእ ገርግስ ኣብ ሙሉእ ሃገር እንተዝጥቃዕ ነይሩ፣ ሎሚ መዓልቲ ኩሉ ሰብ ናብ መንደፈራ ወሪዱ ምቐበረ ነይሩ" ብምባል ርእይቶኡ ሃበ። ቀጺሉ እውን ሓደ ካልእ ሰብ፣ "ገርግሽ ናብ ዝመሓለሉ መልኣኽ ተለዊጡ። መንእሰያት ከም ገርግሽ ዶ ኮለል የብልካ እናተባሃሉ ክመሓሓሉ ኣይሰማዕኩምን ዲኹም? ንገርግሽ ደኣ ኣይኮነን ሰብ ዑፍ እውን ምቐበረቶ" ክብል ሰማዕክዎም። መቸም ናይ ነገረ ገርግስ እንተተላዒሉ ዝውዳእ ኣይኮነን። እቲ ዝርዝር ኣመና ብዙሕ ስለ ዝኾነ። ኩሉ እዚ ግን ንዓይ ብሓሳብ ናብ ድሕሪት እዩ ዝመልሰኒ። ናብ ጥረ ነገር ናይቲ ዛንታ፣ ናብ ክእለት ኣዘናትዋ ገርግስ፣ ከምኡ እውን ናብ ስነ ጥበባዊ ብቕዓት ጸሓፊ ኣብርሃም ዮሃንስ እብር። ነዛ ጽሕፍቲ ምስ ኣንበብኩ፣ ኣነ እውን ብሓሳብ ናብታ ንመወዳእታ ግዜ ንገርጊስ ብኣካል ዝረኸብኩላ ኣጋጣሚ ክምለስ ፈተንኩ። እቲ ብኣእምሮይ ዝተኸዘነ ምስሉን ድምጹን ብሓባር ኣብ እዝኒ ሕልናይ ኣቃልሐ። ነታ ናይ መወዳእታ ዝተራኸብናላ ህሞት ፈልየ ክዝክራ ጽዒረ። ሓንሳእ እታ ናብ ኣዳራሽ ዞባ ደቡብ ሃንደበት ኣብ ምስትምሃር ጋዜጠኛታት ዞባ ደቡብ እንከለኹ ዝመጻላ ግዜ ትዝከረኒ። ሓንሳእ ከኣ ኣብቲ ዓብዪ ጎደና መንደፈራ ንሱን ብሽግለትኡን ኣብ ጎነይ እናዕለለኒ ክኸይድ ይረኣየኒ። ኣብ ስራሕ ውዒሉ ንገዝኡ ክኸይድ እንከሎ ዘፋነኽዎ ምሸት እውን ትዝ ትብለኒ። ናብ ኣስመራ ተመሊሰ መንደፈራ እትብል ስም ክትጽዋዕ እንከላ እውን ከምኡ። ዛንታ ከንብብ ይኹን ዛንታ ክጽሕፍ እውን ብተመሳሳሊ። ለካ ገርግስ ኩሉ ግዜ ምሳይ እዩ ዝንቀሳቐስ ክሳዕ ዝብል ከኣ ኣብ ውሽጠይ ይረኽቦ። ገርግስ፣ ጉዕዞ 50 ዓመት ህይወት ንምንዳይ፣ ሓቀኛ ዛንታ ብዓብደልቃድር ኣሕመድ ኣብዚ ተዛዚሙ ኣሎ። ተራኺ ግርማይ ኣብርሃም።